für richtig hältst. Ob du glaubst, dass ich fleißig gewesen bin, dass ich gearbeitet habe, dass ich mich in diesen Jahren für dich eingesetzt habe, dass ich anständig meine Zeit verwendet habe im Dienste meines Volkes. Gib du jetzt deine Stimme ab. Wenn ja, dann tritt für mich ein, so wie ich für dich eingetreten bin. أبي لينس من نصاصر عيني تواديدا كتتكوس حنت سكن صرفت تعرر زحزة إنجليزاوي وتادر نتون حنكس مسقام زعبيو كالي وتادر ريو برهرها محرت زي قبرلو تاريخ عالم كابزينا يلوم مستفليك خون زغل العدل سفحين يروم أبي وقع قدام أيقونات عالم حدنا إنجليز وتادر أبا حيال شبت أو خوينو نتي نمساي عالم كتف زغل شكان مرحي بمن نصاصر تمنجونا تملكتو نيروم ግን ብሩህሩህ ልቡ ክትኩስ አይደፈረን እቲ ሽዑ ቆሲሉ ብምሕረስ ተለቀቀ ወታደር አዶልፍ ሂትለር እዩ እቲ ምሕረስ ተገበረሉ መንእሰይ ንሞት 60 ሚልዮን ህዝብታት ዓለም ምኽንያት ብምዃንን ብምጭፍጫፍን ዓለም ካሕሳብ ፈዲዋ እዩ አዶልፍ ሂትለር ካብዛ ህሞት አምሊጡ ብኸመይ መንበረ ንግስና ጀርመን ክቆጻጸር ክኢሉ ክንዲዚ ዝኣክል ጭካነ ኸጥሪ ዘለዓሎ ምኽንያት ከንታ እዩ መወዳእቱ ኸንታ ኣይኮነም ዝብል ሎሚ ብጥልቀት ንምርምሮ መደብና እዩ سلام تعنا هبلنا كبرات تختاتلتنا ازي سجنا قراميو نشانلنا سبسكرايب انتقيركم كابلومين ندالون فيديوهات قديمهم يوصحكم تبصحنت مدلاونا ونيوصل لايكن شيرن بمغبار دما اقارنتكم كتقلصونا بتحتنا نحتت سناي مكتتال وريسا علينا يمغان حلمي حنقيتو بروشن كارتونن زاراري زنبره هتلر بسنكي حقاز مسانو هيوت مليوناتن زغير سيطانات تحساسبا خوسن بمخالو بروشو درويو كلاشن كمرز تجدد السبيوم علم قص عزيراتلو بحتاوي خوينو بزح فدا زرخبه صقمون نيروم ميازي 10889 عام تمرت اب هاجر اوستريا براوناو ام ان اب استفهالن اشتكتما كلارا استفهالت حنتدو نهتلر ولدت ادولف هتلر كما كلهم قلعو بسحاقن صوتان زعبي نبرن ابو الويس هتلر كل غيزي زوقعو بچكانه زغرفو غصو استچمادده سوقتኛ قلعيم نيتلر كاب نيابو دبدابن نعاش بترن تدحنو بحتاويت مصقعيتو اديو طرحيا نيرام كاب نيابو جغرافن مغرفتن اتغلغلو اديو كلارا طرحنيام لتحده غص ناديو زفوتو بتخالي غص دما ابو صلايو زمسلو استحاوسه من نزحزم ناصنت زنافقو قلعا خوينو يعبيم هتلر سالي ناي مخان حلم كان تنورو ولادي يبو جن سرحتنيا منغست خونلو ازللي زنبرم بزدما اب تمرت حقوس اينبرن ابو كنادد بمحساب كما اد تمرت يوكر منبارو تاريخو يزنتم ابزي كلته نغرات حاوي سمم ناتو باغن نيابو دليتن كتعرق ايكالن يقداس تمرتو بمسنا كابنا يابو تلمي كسناخل نعرسو نغتل مسيوم ابيشحن 903 عام تمرت ابو بموت انتفل نسو ناصنتو زرخبه كوان تمسلو ناينابر حلافنت كسكم جن كبيدو نيروم اتا بحتاويت مصنعن عيتو قدميو نسانتهم ثلاثه قلعو كحسا كخنا اتحنقو زنبرت اديون نسبايا تختيلا بموت تفلياتهم ابزن دحار اتقلولا من نسنور منسي بموت ولدو تغوديو بالي زولو سينو لبو تسبرم ناديو زحكم زنبره حدا ايهوداوي حكيم بحرموت اتادو كمزي بحزن استغوده سبري ايفلطن يبل سبرات لب هتلر نمغلا هتلر زحغزو سينو نابرا خبيدو ناب هوملس مينس شلتر ويدما مسللس انو صقعتنيا معقبي وصم اب غودناتات فينا ببحتاونتن حزنن بين منبار كبدوم نيشتي سلتاتنا ساله نابوددر تكايدلو كولج كيدو سالن مخان فتين كوان تنبره كحلف غناي كالن اب غودناتات فينا بينو ترفم ابزي نهيوت هتلر زغير حماق حساب كملالسو جمرم اب فينا كابتولت جرمنن اوستريان وصاي اتوم ازيوم هفاتم سبات ايهوداويان يوم ازي بخميكم اكون كيلوم زبي حطو هتلر كونم نحنا دق عدنا هلنا نسوم لعلينا هفاتمن زحشنا بران كمي كلهم كيلو بزخونه شرحتات تقيمهم يوم زبل نودقتو بصلات كالوت كشفن اب بعلو مرمرا جمرم اب غودناتات فينا تسفا سانه هتلر ناب مونيك جرمن بمغعاز كالي هيوت جمرم ابو مونيك انتبصح ني هتلر زمچ كونتات صنحوم جرمن قدامي كونات عالم تتكايد سلاس جمرت كبيد قطم السوفيت حبرت نيروام برتوع ململا مناسي يكايدلهم نزي استعذب هتلر بفقدو نماخل ململا كيدو حصير سلطنا وسيدو ابال سراويت كونم بينات نبوزحات زفرح زچنقو كوان تخونه
ነቲ ተስፋ ዘይብሉ ሞት ዘይፈርሕ ሂትለር ግን ጽቡቕ ኣጋጣሚ ኾነሉ። ኣብ ማእከላት ዓውደ ግንባር ኣብ መመላለሲ ሓበሬታ ተመዲቡ ከቢድ ሓላፍነት ክዋጻእ ጀመረ። ስርሑ ከቢድ እዩ። ኣብ ውሽጢ ብቦምብ ዝፍንድኡ መረርቲ ተኹስታት ንቕድሚትን ድሕሪትን እናተወናጨፈ ሓበሬታ ምቅባል እዩ ዝነበረ። ብብዙሓት ኣጋጣሚታት ሞት እናዘለለቶ ተጓዓዘ። ኣብ መወዳእታ ሰራዊት ጀርመንን መሻርክቱን ብምድኻሙ ኣብ 1918 ውዕሊ ቨርሳይል ተፈረመ። እዚ ውዕል ጀርመን ኢዳ ዝሃበትሉ ስዕረታ ኣሜን ኢላ ዝተቐበለትሉ እዩ። እዚ ዜና ኣብ ክፍሊ ሕክምና ኮይኑ ዝሰምዐ ሂትለር ኣዝዩ ተቆጥዐ። ሕጂ እውን እዚ ተንኮል ኣይሁዳውያን እዩ ብምባል ነቲ ስዕረት ጀርመን ናብ ካልኦት ኣዞሮ። ድሕሪ ሕክምና ናብ ሙኒክ ዝተመለሰ ሂትለር ሓደ ጽቡቕ ኣጋጣሚ ረኸበ። ኣብቲ እዋን ንኮሙኒስታውያን ውድባት ዝስልሉ ዝነበሩ ወታደራት ጀርመን ንሂትለር ሰላሊ ክኾን መደብዎም። እዚ ኣጋጣሚ ሂትለርን ፖለቲካን ዘራኽበት ጽቡቕቲ ኣጋጣሚ ክኾነትሉ። ምክንያቱ ነቶም ፖለቲካ ውድባት ክስልል ብምሕሳብ ንፖለቲካዊ ምንቅስቓሶም ክዕዘብን ኣብ ኣዳራሽ ኣኸቢኦም ክኣቱን ዕድል ረኽቢ ብምርካቡ። ጀርመን ወርከርስ ፓርቲ ናብ ዝተባሃለ ውድብ ኣትዩ ኣባል ብምዃን ቅልጡፍ ፖለቲካዊ ምንቅስቓስ ጀመረ። ጸኒሑ ድማ ንመስራቲ እቲ ውድብ ኣንቶን ድሬክስለር ኣወጊዱ መራሒ ውድብ ብምዃን ኣንጻር እቲ ማእኸላይ መንግስቲ ምንቅስቓስ ጀመረ። እቲ ውድብ ሽሙን ዕላሙን ኣስተኻኺሉ ናብ ናዚ ቀየረ። ምንቅስቓስ ሂትለር ንዓበየን ንውዕል ቨርሳይል እናተቃወመን ናብ መፈንቅለ መንግስቲ ተሰጋገረ። ኣብ ፈተነ መፈንቅለ መንግስቲ ንነበር ጀነራላት ኣብ ቀዳማይ ኩናት ዓለም ዝተሳተፉ ሰብ ተመክሮ ብምስላፍ ዝተኻየደ እኳ እንተነበረ ሂትለር ግን ክቆንዕ ኣይከኣለን። ኣባላቱ ተበቲኖም ንሱ ተኣሲሩ። ኣብ ቤት ፍርዲ ቀሪቡ ባዕሉ ዘዳልዎ ሰነድ ሒዙ ንምሉእ መጋባእያ ሞገተ። ኣነ ዓባይ ሃገር ጀርመን እየ ዝሓስብ፣ ግዛእታ ዝተቆረሰት ንእሽተይ ጀርመን ኣየድልየናን ስለ ዝበልኩ ተኣሲረ ብምባል ተሪር ክትዕ ኣቕረበ። እዚ ቃል ሂትለር ኣብ ብዙሓት ኣኽረርቲ ብሄራውያን ደቂ ጀርመን ቅቡልነት ዝረኸበ ሓሳብ ኮይኑ ቀጸለ። ብዙሓት ድማ ፍርዱ ቀሊል ክኾን ጻውዒት ኣቕሪቦም። በዚ ድፊት ዝሓደሮ ቤት ፍርዲ 6 ኣዋርሕ ኣሲሩ ብምሕረት ሰደዶም። ካብዚ ንድሓር ሂትለር ነፃ እዩ። ነፃ ኮይኑ ግን ኣይዕረፈን። ዴሞክራሲ ክቕተል ዴሞክራሲያዊ ሰብ መሲሉ ክንቀሳቐስ ሓሳብ ወጠነ። ዴሞክራሲ ዝጠፍእ ብዓመፅ ዘይኮነስ ዴሞክራሲያዊ ተቐላሳይ መሲልካ እዩ ዝብል ናይ ውሽጢ ጥፍኣት ጠጅኡ ምንቅስቓስ ጀመረ። ውድብ ናዚ ዴሞክራሲያዊ ተቐላሳይ መሲሉ ኣብ ምርጫ ድሕሪ ምስታፉ ዝሕሸ ድምፂ ረኺቡ ናብ ስልጣን ብሓበራዊ ተሳትፉ ካቢነ ወንበር ረኸበ። ኣብ 1933 ዓ.ም ሂትለር ናይ ጀርመን ቻንስለር ኮይኑ ተመረጸ። ኣብቲ እዋን ፕሬዚደንት ዝነበረ ፖል ሂንደርበርግ ብሞት እንትፍለ ሂትለር ንስልጣን ፕሬዚደንትን ቻንስለርን ኣጣሚሩ ሓደ ዓብዪ ናይ ባዕሉ ወንበር ኣዳለወ። ካብኡ ንድሓር ባዕሉ ኩሉ ነገር ገባርን ሓዳግን ኮይኑ ንምድሪ ጀርመን ኣብ ቁፅሮ እተዋ። ብዙሓት ውሳነታት ቀየረ። ውዕሊ ቨርሳይል ክፈርስ ገበረ። ውዕሊ ቨርሳይል ዝኽልክሎ ወታደራት ጀርመን ናብ መዋስን ፈረንሳይ ኣስፈረ። ነታ ተገንፂላ ዝጸንሐት ኦስትርያ ክወርር ሰራዊቱ ኣዝመተ። ብጥሜት ተሓሊጉ ጸሊሙን ብንፋስ ቀርፊፉን ዝፈልጦም ዝነበረ ጎደናታት ቬይዳ ድሕሪ 30 ዓመታት ወራር ኣካይዱ ጅግና ኾነሎም። እቲ ኣብ እዋን ቁልዕነቱ ዝወጠኖ ናይ ጥፍኣት ጥጅእ ኣብ ትውልዲ ዓዱ ኣይሁዳውያን ከጥፍእ ትልሚ ነደፈ። ገንዘቦም ተወረረ፣ ካብ ገዝኦም ተሰወጉ። ሕጂ ሂትለር ዓው ኢሉ ዝዛረብ ኣዝዩ መፍርሒ ጨካን መራሒ እዩ። Für richtig hältst, ob du glaubst, dass ich fleißig gewesen bin, dass ich gearbeitet habe, dass ich mich in diesen Jahren für dich eingesetzt habe, dass ich anständig meine Zeit verwendet habe im Dienste meines Volkes. Gib du jetzt deine Stimme ab. Wenn ja, dann tritt für mich ein, so wie ich für dich eingetreten bin. Ich hab die anderen genauso vernichtet. Sie sind እቲ ስጋ ምምጋብ ኣይፈቱን ዝብል ዝነበረ ስጋ ሰብ ክበልዕ ዓፉ ማይ ምምላእ ጀመሮ። እቲ ንእንስሳት ብጣዕሚ ዝፈቱ ሱቕተኛ መንእሰይ ንደቂ ሰባት ጸልአ። ሓያል ወታደራዊ ቁመና ሃኒጹ ዓለም ናብ ካልኣይ ዙር ኩናት ጎቲቱ እተዋ። ብየማንን ብጸጋምን መሻርክቲ ፈጢሩ ናብ ኩናት ተምርሐ። ኣብ 1939 ዓ.ም ኣብ ልዕሊ ሃገራት ፖላንድ፣ ቼኮስሎቫኪያን ካልኦት ሃገራት ኣውሮፓን
ወራር ብምክያድ ካልኣይ ኩናት ዓለም ብዕሊ ኣወጀም። እቲ ንልዕሊ 20 ሚልዮን ወተሃደራት ልዕሊ 60 ሚልዮን ሲቪላት ብድምር ልዕሊ 80 ሚልዮን ህዝብታት ዓለም ዝጨፍጨፈ ኩናት ታሪክ ዓለም ቀይሩ ንብዙሓት ህዝብታት ኣብ ሆሎኮስት እትዩን ኣዕንዩን ዘይሓዊ ጸሊም በሰላ ገዲፉ ሓለፈም። ሂትለር ኣብ ልዕሊ ኣይሁዳውያን ዝሓስቦ ዝነበረ ኩሉ ገበሮም። ልዕሊ 6 ሚልዮን ህዝብታት ኣይሁድ ድማ ጨፍጨፎም። ሕጂ ሂትለር ንጉስ ዓለም ምዃኑ ንገዛእ ርእሱ ኣመነ። ብደም ዝጠልቀ ኣእዳው ኣብ መላእ ዓለም ጸሊም ደመና ጥፍኣት ክዝንቢ ገበሮም። ኣብ መወዳእታ 1945 ዓመተ ምህረት ሓይልታት ኣልያንስ ማለት እውን ሃገራት እንግሊዝ፣ ፈረንሳይ፣ ኣሜሪካን ዝርከቦም ተዓወትን ብኾኑ ሓይልታት ኣክሲስ ዝኾና ሃገራት ጀርመን፣ ጣልያንን ጃፓንን ድማ ከቢድ ስዕረት ኣጋጠመን። እቲ ዓለም ሙሉእ ፖለቲካውን ቁጠባውን መዋቕራ ክቕየር ዝገበረ ሰብ ኣብ 1945 ዓመተ ምህረት ስዕረት ሰራዊቱ ተዓዚቡ ንባዕሉ ጥፊኡ ኣስከሬኑ ክቃጸል ብዝኣዘዞ መሰረት ተግባራዊ ኾነ። ንሱን ሰበይቱን ኩሎም ደቁን ዓርሶም ኣጥፊኦም ገዛ ሂትለር ባዶ ተረፈም። እዚ ጭካነ መወዳእቱ ጥፍኣት ኮይኑ ብዝሕዝን ክስተት ተፈጸመ። ዝኸበርኩም ተኸታተልትና ናይ ሎሚ መደብና ኣብዚ ኸንቢትና ኣለና። ቀጻሊ ብኻልእ መደብ ክሳብ ንራኸብ ሰላም ድሓን ጽንሑ። Ich sagte, wenn man 14, 15 Jahre wahnsinnig handelt, so könnte nicht erwarten, dass einer kommt und in wenigen Wochen oder Monaten das alles wieder gut